سلام كمي تصلحوا كورات تخاتلتي نزل ساعة زحرنا يوم حصرتن وانا ونزولنا يوم زيناتات حينا لكم بس إن لنا ناخد كاتلنا لما نعدم عبد عسران سلسلة لكات تكسكاو كلتا مجابيت زكيل مبل عسات شوعة زر رواندا تشعاتي إرتراوين كساتو في يوم بحفشها عسات حمشة جانتا تترنفا لو عن حمشة تقلادم تخوّدا دور يوم باسلت أنا سامسونج سلومنت إلا هاجره جانتا إرترا يتن سلسلة جديد شامبيون أفريقيا زخنن أو كلتا شحن عسران سلسلة عود بج عملية زر رواندا زخنة هينكم نورهن أو زر رواندا حمشة جديد مدرخ عوزة مزجبة متكل إيوب نهم زرعي ناتان مدهنيين لمجمر تاجزي هاجره جانتا زو كل زلو عود كورم حيزاق تساتفيا متكل إيوب أو زر رواندا خساتف زمن بالعسرت حدا جزء أخينو كابي إرتراوين تقلادم ውድድር እቲ ዝበዝሐ ግዜ ተሳተፈት ቀዳዳማ እዩ መትከል መጀመርታ ግዜ 2012 ኣብ ውድድር ክሳተፉ እንከሎ 5 ግዜ ቀዳማይ ሓንሳዕ ብጫ ማልያ ካልኣይ 29 ግዜ ከ5 ብልጻት 10 ብምዃን ውድድር ዛዚሙ ሄኖክ ሙሉርሃን እውን ኣብ ዝሩ ዋንዳ መጀመርታ ግዜ ኣብ 2019 ብምስታፍ ሎማ ዓመት 50 ግዜ ይኽሳተፍ ሄኖክ ኣብ 2023 ተዓዋት ብጫ ማልያ ዝውድድር ክኸውን እንከሎ ክልተ ናይ ዓወት መድረኽ መዝጊቡ 18 ግዜ ከ5 ቀዳማት 10 ብምዃን ውድድር ዛዚሙ ናሆም ዘርኣይ እውን ሎማ ዓመት ንራኣይ ግዜኡ ኣብ ዝሩ ዋንዳ ብምስታፍ 3 ግዜ ምስ ቀዳማት 10 ተኾይኑ ውድድር ክዛዝም እንከሎ ዝበለጸ ዘመዝግቦ ናይ መድረኽ ዓወት ሳልሳይ ደረጃ እዩ ናታን መድሃኒ ዓወት ኩሮምን ከዓ ንመጀመርታ ግዜ ዝሩ ዋንዳ እዮም ሳተፉ ዘለዉ ብዘይካ እዚ ከዓ ምስ ጀርመናዊት ጋንታ ባይክ ኣዳይ ዝወዳደሩ ዳዊት የማንን ዩኤል ሃፍታኣብን ኣብ ውድድር ክሳተፉ እዮም ዳዊት የማን ናይ ዓመት ወሲካ ኣብ ዝሩ ዋንዳ ንረብዓ ግዜ ዝወዳደር ዘሎ ኮይኑ ዩኤል ሃፍታኣብ ከዓ ሳልሳይ ግዜ እዩ ምስ ዩኤስኣይ ተሓቂፎም ምስልጣን ዝርከቡ ቻምፒየን ኤርትራ 2023 ዓወት ኣማንን ያፌት ሙሉጌታን ዓወት የማንን ያፌት ሙሉጌታን ኣብ ውድድር እውን ክሳተፉ እዮም ዓወት ሳልሳይ ግዜ ያፌት ከዓ ንኻልኣይ ግዜኦም እዮም ኣብ ውድድር ዝሳተፉ ዘለዉ ዝሩ ዋንዳ 2019 ናብ ደረጃ 1.2 ክብ ካብ ዝብል ኤርትራውያን ተቀዳደምቲ ዝበርኽ ዓወት መዝጊቦም ይርከቡ ዝሩ ዋንዳ ብወግዑ 1988 እኳ ተጀመረ ን3 ዓመት ብተኸታታሊ ድሕሪ ምክያዱ ኣብ 1991 ክሳብ 2000 ሰንከብ ሩዋንዳ ዝነበረ ኩናት ሕድሕድ ብዘስዖ ዘይምርጋእ ክካየድ ኣይከኣለን ኣብ 2001 ዳግማይ ብምጅማር ክሳብ 2008 ንጎራው ሃገራት ሩዋንዳ ጥራሕ እዩ ዘሳትፍ ነይሩ መርኣዩ እንትርፋው 2006 እቲ ውድድር ተቀዳደምቲ ብሽክሌታ ዝወሃቦም ገዛዊ ሽልማት ይኹን ወርሓዊ ደሞዝ ምስ ካልኦት ዓይነታት ስፖርት ወዳደር ከሎ ኣዝዩ ዝተሓተ እዩ እቲ ምክንያት ከዓ ዋሕዲ ምወላን እቲ ውድድር ልክዕ ከም ኩዕሶ እግርን ካልኦት ከፊልካ ዘይርአ ምዃኑ ከም ምክንያት እዩ ዝቐርብ ኮይኑ ግን ንዕዉታት ሽልማት ዝውሃብ ኮይኑ ሎሚ ዓመት ከዓ ሩዋንዳ ንዕዉታት ዝምቅራሕ 46,100 ዩሮ ሰሊዓ ኣላ እዚ ናይ ሩዋንዳ ከም ኣብነት እዚ ናይ ዝሩ ዋንዳ ከም ኣብነት እንተወሲድናዮ ምስ 11 መድረኻት ዘለዎ 2,288,450 ዩሮ ዝስልዕን ዝር ፈረንሳ ክወዳደር ከሎ ኣዝዩ ውሕድ እዩ ኣብ ዝሩ ዋንዳ ተዓዋቲ ብጫ ማልያ 3,500 ዩሮ ይሽለም ብነፍሲ ወከፍ ዝተዳለወ መድረኽ ነዚ ተሓተ ከዓ 100 ዩሮ ግን ጽኽዋሃው እዩ ቀዳማይ መድረኽ ናይ 4.1 ኪሎ ሜትር ዝሽፍን ፕሮሌክ ኮይኑ ኣብ ድማ ቀዳማይ ዝወጽ 500 ዩሮ ክሽለም እዩ ኣብተን ዝተረፋ 7 መድረኻት ዝተዓወቱ ግን ቀዳማይ 100 ካልኣይ 633 ራብዓይ 200 እናበለ ኣብ 14 ክሳብ 20 ደረጃ ዝሕዙ ከዓ ነፍሲ ወከፎም 20 ዩሮ ይሽለሙ ብሸውዓቱ መድረኻት ውህልል ንዕውት ዓቐብ ዝበለጸ ሸኹሻኻይ ዝነኣሰ ዝበለጸ ተወዳዳራይን ዝበለጸ ኣፍሪቃዊ ተቀዳዳማይ ነፍሲ ወከፎም 700 ዩሮ ንኻልኣይ 533 ዩሮ ይሽለሙ ኣብ ነፍሲ ወከፍ መድረኽ ካብ ዓባይ ጉጅለ ሃዲሙ ንነዊሕ በይኑ ዝበረረ 100 ዩሮ ይሽለም ብሓፈሻ ብጋንታ ቀዳማይን ካልኣይን ሳልሳይን ኮይነን ውድድረን ንዛዘማ ጋንታታት ከዓ ብቀደም ተኸቲለን 300,800 ዩሮ ሽልማት ተዳልዩለን ኣሎ ኣብ መንጎ ሩዋንዳውያን ዝግበር ውድድር ከዓ ኣብ ዝሩ ዋንዳ ዝበለጸ ግዜ ዘመዝገበ ሩዋንዳዊ ተቀዳዳማይ 600 ካልኣይ 450 ሳልሳይ 300 ዩሮ ሽልማት ተሰሊዕሎም ኣሎ ብዘይካ ኣብ መወዳእታ ውድድር ብጫ ማልያ ንዝበለጹ ክሳብ 20 ደረጃ ዝሓዙ እውን ጥራሕ ኢዶም ይኮኑ ንገዞም ዝኸዱ ካልኣይ 2,000 ዩሮ ሳልሳይ 1,500 ክሽለሙ እንከለዉ እቲ ሽልማት ከከም ደረጃኡ እናጎደለ መበል 20 ኮይኑ ዝወደአ 4 ዩሮ ይወሃብ ዝር ፈረንሳቱን ድሕሪ ወሲድና ድማ ካብ ነፍሲ ወከፍ መድረኽ ቀዳማይ ክሳብ 20 ዝወፁ ሽልማት ዝወሃቦም ብድምር 28,650 ዩሮ ኮይኑ ንቀዳማይ 11,000 ዩሮ ንኻልኣይ 5,500 ዩሮ ከምኡ እናበለ ንመበል 14 ዝወፀ 340 ዩሮ ካብ 15 ክሳብ 20 ዝወፁ ከዓ ነፍሲ ወከፎም 300 ዩሮ ይወሃቦም ብተወሳኺ ድማ ኣብቲ ሎሚ ዝተኻየደ ውድድር ኣብ ክሽ 50 ዳንዮም 10 ተርታ ሒዞም ኣብቲ ሎሚ ናይ መወዳእታ ውድድር ዝተኻየደ ክልተ ኤርትራውያን ምስ ብልጻት 10 ብምዃኑ ውድድሮም ዛዚሞም بخالي زيننا دما أبز حج وان سرعة بلتقنا أكبر شغلة زركب زل خوينو أكل حران أورومن دما سراويت بستفاعل من قد قد يركب لو مدما نفرتو إثيوبيا أكاو تجراني إرتران كأساسا وعيلنا اللواء إذا مثل تدقي فدما نعفا برس حيزو ووت يركب زخوركم من زخور كنت حتاتلتنا نص ساعة زحزنا يا محاوريتات نتم كنت كاتلهم طرحهم مسل نيرهم عبزوت البخالات حبريت أخصام نراخب سلامنا تمننا ببوز لهم سلامنا أخم يكون سلام